ዕለታዊ ዜና እንሆ በርእስታቱ ክፍልም ኣብ ዞባ ጋሽባርካ ምሩጻት ናይ ጸባ ከብቲ ንምስሳን ዝካየድ ዘሎ ጻዕሪ ዘተባብዕ ውጽኢት ተረኺብዎ ንዝቐሰምዎ ሞያታት በግብራዊ ስራሕ ይድርዕዎ ከም ዘለው ብዝተፈላለየ ሞያታት ዝሰልጠኑ መንእስያት ገሊጾም ኣሜሪካ ዶብ ሰገር ባሊስቲክ ሚሳይል ብዓወት ከም ዝፈተነት ተገሊጹ መንግስቲ እስጳኛ ኮሮና ቫይረስ ንምግታእ ብዝኣወጆ ህጹጽ ናይ እዋን ሓደጋ ድንጋጌ ብ6 ኣዋርሕ ኣናዊሕዎ ዝኸበርኩም ሰማዕትና ቅድሚ ናብ ዝርዝር ዜና ምስጋርና ሓበሬታ ካብ ሚኒስትሪ ጥዕና ኣለና ኣብ ዞባታት ጋሽባርካን ዓንሰባን ኣብ ዝርከብ መወሸቢ ማእከላት ትማሊ 30 ጥቅምቲ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት በኮሮና ቫይረስ መልካፎም ተረጋጊጹ እዞም ኣብ ዝሓለፈ ቀረባ ሳምንታት ብፍንው ካብ ኢትዮጵያን ሱዳንን ዝተመልሱ ዜጋታት ኣብ መወሸቢ ማእከል አንቶረ ዞባ ጋሽባርካ ከምኡውን ኣብ ሓመልማሎ ዞባ ዓንሰባ ዝነበሩ እዮም እዚ ከምዚ ኢሉ እንከሎ እቲ ቫይረስ ተረኺቦም ኣብ ሆስፒታላት ዞባ ጋሽባርካ ተዓቂቦም ሕክምናዊ ክንክን ክግበረሎም ዝጸንሑ 7 ዜጋታት ሓዊዮም ነናብ ቤቶም ተፋንዮም በዚ መሰረት ኣብ ኤርትራ ጠቕላላ ቁጽሪ በኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 463 በፂሑሎ 412 ካብዚኦም ብዝተገብረሎም ሕክምናዊ ክንክን ሓዊዮም ካብ ሆስፒታል ክፋነው እንከለው 51 ድማ ገና ኣብ ሆስፒታላት ተዓቂቦም ይርከቡ ሚኒስትሪ ጥዕና 30 ጥቅምቲ 2020 ናብ ካልእ ዜና ምስ እንሰገር ኣብ ዞባ ጋሽባርካ ሕማምን ደርቅን ዝጻወራ ምሩጻት ናይ ጸባ ከብቲ ብምስሳን ምህርቲ ጸባን ስጋን ንምኽዕባዝ ዝካየድ ዘሎ ጻዕሪ እወታዊ ውጽኢት ከም ዝተረኽቦ ሰብ ሞያን ኣርባሕትን ገሊጾም ኣብ ጨንፈር ሚኒስትሪ ሕርሻ ዞባ ጋሽባርካ ሓላፊ ኣሃዱ ልምዓት ስጋን ጸባን ኣቶ ገረዝጊሄር ዘርኢ ስላሴ ኣብ ዝሃቦ ሓበሬታ እቲ መደብ ብ240 ምሩጻት ሓመርያን 20 ጋሙስን ኣብ 2009 ከም ዝጀመረን ኣብ 10 ንኡሳን ዞባታት ከም ዝተዘርግሐን ብምጥቃስ ኣብዚ ግዜ እዚ ቁጽሪ ናይተን ከብቲ ናብ 100 ክብ ከም ዝበለ ገሊጹ ኣብ ንኡስ ዞባታት ሃይኮታ ተሰነይና ቁርደትን ንዝነጥፎ ኣርባሕቲ ዝተዓደላ ናይ ጸባ ከብቲ ጽቡቕ ይስስና ከም ዘለዋ ኣብተን ዝተረፋን ኡሳን ዞባታት ግን እቲ ዝድለ ገስጋስ ከም ዘይተመዝገበ ዝጠቐሰ ኣቶ ገረዝጊሄር እተን ከብቲ ምስ ከባቢ ዝሰማማዓ ሕማም ዝጻወራን ብርኩት ምህርቲ ጸባ ዝህባን ኣብ ርእሲ ምዃነን ዓመታዊ ስለ ዝወልዳ ተመረጽቲ ምዃነን ብምግላጽ ሓረስቶት ንምስሳንን ኣበርቲዖም ክሰርሑ ኣተሓሳሲቦም كإلى لمعت سبا أبن أزوبا هايكوتا من السيوهانس جبراي بوغانو أم جمار نايت مدب استعدلا سالسان حموشان كبتي أبز جزيزي أستا 300 بزحين مهلوان بمتقاس 204 حرفتوت تدغمت نايت عدل كوينو مهلوان مرديوم أمن أزوبا هايكوتا زركبو 4 نايت سبا كبتي بجيدوم أتن استعدلوم نايت سبا كبتي مسكبابي أم زسما معا دحان زغانا مهرت سبا زهبان سلا زغانا نخص السنة أتم مكتتال النابيتن كم زقبر اللهم قليسهم نزقسمو يا ريتا نزقسمو موياتات بجبراو سراح يدرعوا كم زلو بزسلطنو موياتات اب هنصت هاجر استوفرو من اسياد قليصوم ازوم ام مغفحن مصغانن مسمر فلفل شبح زنطفو زلو من اسياد اتسراح اكل نيتي اب هيوتو من معبال حبرتسوب من لوطين ممصا بدرجه هاجر زسلاسل زلو مدبات لمعات مخانو بمتقاس نمعواتو بتكاس كم سرحو ارغاغيصوم ازوم عبيت ماشينريتات زنقساقسون نت سراح زقلسون زلو من اسياد نسترحولهم عدل بقبو سلستطملو ابز درجه زي كم زبصحو بمتقاس كلهم من اسياد ببزلو عودي ابركتهم كعززو تصبيت كم زغبرلهم حبيروم ازي دمص حفاش ايرترايوم زينا وصاي أمريكا حموس 29 تقمتي دوب سجر باليستيك ميسايل بعوت كم زفتنت مع كنا زينان وتهدراوين سمز أمريكا بمتقاسق عليهن ازي اب كفل هاجر كاليفورنيا كاب زركب معسكر حيل اير امريكا ستونجف ميسايل لعلي 650 كيلومتر دحر مغعزو امايات دسيتات مارشال كم استبتنه اتحبريتا فليطو اتفتنه عقمي مكلخال امريكا كم مغلبات حليفو ناب كالوت هاجر زقن عمل اختي كم زي بلو سبسلطان حيل اير امريكا غليصوم امريكا ابز حلف قربا غزيون لعلي فتنه دمص يكون جفزخ الميسايل فتينا منبرا يذكر ازي ترغاغامي فتنتات بوتهدراون جيوبوليتيكاون مديات مس امريكا تفحيف حين نزلوا روسيا تشاينا زركب ان هاجرات مل اختي كم حلالف كم زخل وتهدراون تنتنتي امتو امريكان روسيان اب 1987 نمفرايني ماكلاي رحقت ميسايل زغت زختم او وعلا بزحلف عمد دحر مفراسو كلتي ان هاجرات ام معبال زمناوي اطوار تصميدن مهلاون يفلات
نمودة زينة መንግስት እስጳኛ ካልኣይ ማዕበል ኮሮና ቫይረስ ንምግታእ ዝኣወጀው ህጹጽ ናይ እዋን ሓደጋ ድንጋጌ ብ6 ኣዋርሕ ክነዋሕ ወሲኑ ባይቶ እስጳኛ ሐሙስ 29 ጥቅምቲ ኣብ ዘካየዱ ኣኼባዩ ነቲ ውሳኔ ክሳብ መጀመርያ ሰሙን ወርሒ ግንቦት 2021 ክነዋሕ ከም ዝበየነ ዝግለጽ ዘሎ ብመሰረት ጸብጻባት ኣብቲ ሃገር ጠቕላላ መጠን መልከፍቲ ኮሮና ቫይረስ ናብ ኣስታት 1.2 ሚልዮን ከም ዝዓረገ ተፈሊጡ እዚ ተወሲዱ ዘሎ ናይ ህጹጽ ኣዋጅ ውሳኔ ነቲ ብናህሪ ዘላባዕ ዘሎ ለበዳ ንምህዳእ እወታዊ ተራከም ዘለዎ ቀዳማይ ሚኒስተር እስጳኛ ፔድሮ ሳንቸስ ሓቢሩሎ እስጳኛ ልዕሊ 1 ሚልዮን መልከፍቲ ኮሮና ቫይረስ ተመዝገበላ ቀዳመይቲ ኣባል ሃገር ኤውሮጳዊ ሕብረት ምዃና ዝጠቐሱ ጸብጻባት ጥዕና ኣብቲ ሃገር በቲ ቫይረስ ልዕሊ 35600 ሰባት ከም ዝሞቱ ይገልጹ ዝኸበርኩም ሰማዕትና ዜና ቅድመ ምዛሙ ኣርእስታት ክደግመልኩም ኣብ ዞባ ጋሽ ባርካ ምሩጻት ናይ ጸባ ከብቲ ንምስሳን ዝካየድ ዘሎ ጻዕሪ ዘተባብዕ ውጽኢት ተረኺብዎ ንዝቐሰመዎ ሞያታት በግብራዊ ስራሕ ይድርዕዎ ከም ዘለው ብዝተፈላለየ ሞያታት ዝሰልጠኑ መንእሰያት ገሊጾም ኣሜሪካ ዶብ ሰገር ባሊስቲክ ሚሳይል ብዓወት ከም ዝፈተነት ተገሊጹ መንግስቲ እስጳኛ ኮሮና ቫይረስ ንምግታእ ንዝኣወጀው ህጹጽ ናይ እዋን ሓደጋ ድንጋጌ ብ6 ኣዋርሕ ኣነውሕዎ ዝኸበርኩም ሰማዕትና ስለምክትታልኩም ነመስግን ዜና ኣብዚ ፍጸም